سلام زخبركم تخاتلتي مدبات راديو إيرنا بفلايد ما مدب أبجزينا زي وتر عربي بس عزيز فنو مدب أبجزينا يو نلمي عدم ألوني عدمي تدرس محرتو يبحل كابش ودنيو تدرس محرتو أبي تبيا توليدو أب أديس أبان أسمران مبعتان كالعين درجات مرتي تختاتيلو دحريو ناب هاجرة شودن بمخاد قدامي ديجري بأحجراوي ركبات ماسترس دما بأحجراوي ركباتن جازنيناتن وديو كم غازيتنيا نوي عامتات دحري مسرح كا ابزي وانزي اب مرمرن مصحفن كنطف يركب تدرس محرتو لو معاد خنرخبولو زدلنا يوم مخنيات قندي دكتور يوحنس كولمودين فرياتو اب تاريخ ايرتران اب تاريخن بهلن ايرترا يقريتا دكتور يوحنس كولمودين فرياتو اب تاريخن بهلن ايرترا زبل مصحف مسحتمايو لو معدنا كايدو على الجن بزعبات سب بزعبات السوزفريو زي كونسي وبزعباتا تدرس محرتو الصحافة مصحف زي كونس بزعبات السب بزعبات دكتور يوحنس كولمودين زملكتينا نعلل كلا أي كفال أبزي نوحي وي نوحي أبزي قبل جزيخ بزعباتها مصحفن نتا مصحف بصحفة الزرخ مهنياتك نعلينا تدرس محرتو عد ما يخبر كاس لازم مصحف مسجنكا أزي مسجنكم تقديسكم بزعواز مصحف زي أمدكم كتقربوني زدلكم من سلازفتكم من أزي مسجنكم يغني لي أنا وانا مسجنك هذا جيمة زي مصحف كم تريوا ناس تمثل بديجيتالون كترأيها حرام بقت أنا بتي استقاطرنا له هن كيد دكتور يوحنس كولمودين نأول أردو تعبابي أزملكت تنكيفنا مس إيرتراز سراخبولو من جدي بخميد الرغيت ناب إيرترا خيد كيلو ويوسينو معس جزيانيرو زبل كم أتوي خط نجرني صبا دكتور يوحنس كولمودين شودناويو كاب أبوه بروفيسور أدولف كولمودين كاب أديو نيلي توليدو بشحن شمانتميتن 84 أب كابستوكول موسيل كاتركب بروما أبز بهالبوتا يوهانلوند إنستيتيوت تبعيلو زتصوع بيت مرتي ناي ميسيونيان مالتيو أبوها نايت بيت مرت حلاف سلازنا برا تي مقماتهم نابتي بيت مرت قصر بيت مرتي نيرو سلاز بقاتامي أبو خولد كيلو مالتي يوهانس كولمودين بكرة نايت غزايو شدش تحوات له مناسو كلهم دما كسع موداتا صمو درجة كم زبط حيو زحبر تزرحب كو حبريتا بحتصيرو تي زتول للوطن كمي كم زنبرن زمسل انتدا نقصل كوينا نقصل خيل خالي حطوت الزيبلكا وحط لاتني نبتي نتعبا باز ملكت نزي نحربايتو نشتي تنكيفنا نابي إيرتراز كخيد زدرخو مخنيات أبزخونا جزي تقلص كلها سلسة إيرتراوية نابشو دن زموز كم زرخبن مسوام تلاليو خاد الرخيت كم زفوت أرولون قلت كان يركامو نسا قرب تسفحة من يوم أب كم يقط أمر خيبوا قلز بلو تبتات كتقلص عليه صبا يوحنس كولمودين أب يوهانلوند إنستيتيوت توليدو بخلو كاب إيرتراز مجو ناي تيولوجي تمرتق نغمارو كاب إيرتراز مجو إيرترا نيرا مالتيو نسوق أزقون عقله بالتعمي بنوسد وكلتا بسلسة وربعة علماء في اللغة بابيهم نتيم نيرهم بزو حيذكروا من يوجن قلت أو بالحتار له زيادة نوع ناب إيرترا تذكرلو كم تزرع أخوه توم ميسيونير ناب إيرترا نبرو تي النبابرهم كما يمثل سرحهم كما يسلسلو اتبوتها سرحلو زلو انتهي يمثل زبل دق زبل ريبورت نابتي ناي ميسيون غازيتا يحتمون يرميهم
الزهان قصالي نابتي يوهان لوند انستيتيوت زبال بيت تمرتنا ميسيونيان قصالي يمص سلازنبره اتي اديتور نايت مصيهتو نابو سلازنبره نزيئن مصيهታት بتገዳስነት ይዝከታተለኝ ሩም ስትራ ይኮነ ወላቶም አብቲ ቀጽር ዝነበሩ ተናሽ ተማሃሮን በሐንሳብ ምሸት ተአኪቦ መንበቦን ያረው ሕጂ ይብል ወላ ንሱ አብቲ ደብዳቤታቱ ዮሐንስ አነ ቅድሚ ታሪክ ናይ ሃገራይ መፍላተይ ናሽ ወደ ማለት እዩ ብዛዕባ አብቲ ከባቢ ዘለው ነጋውስ ራእስታት ደጋታት እንታይ ከም ዝመስሉ ከም ዝነበሩ ይፈልጥ ነራ አቀዲማ ብል እዚ ዝያዳ ድርኺ ይፈጥሩሉ ማለት እዩ ሞር ናብ ክስታይ ናብ ዝገጹ ንኸድህብ በአርከስ ዮሐንስ ኮልሞዲን አብ ዮሐንሉን ከዓብ ከሎ መጽዮም ዝነበሩ ኤርትራውያን አርባዕተ እዮም ነሮም እሳቶም ድማ መምህር ኃይለ ሚካኤል ኪዳኑ ቀሺ ተወልደ መድህን ገብረ መድህን ቀሺ ማርቆስ ግርማይ ናትናኤል አጌና ዝበሃሉ ኤርትራውያን እዮም ናትናኤል አጌና ወዲ ኩናማዩ ንሱኳ ዳርጋ ይፈልጦን ይኽትበሃል ካል ዮሐንስ ኮልሞዲን ናብ ትምርቱ ወዲኡ ናብ ኤርትራ ከይተመልሰ ከሎ እዩ ብሕማም ምክንያት ኣብ ሸወደን ዓሪፉ እቶም ካልኦት ሰለስተ ግን ኩሎም ትምርቶም ዛዚሞም ናብ ኤርትራ ተመሊሶም እዮም ኣብ ድሕራይ እዋን ኣብቲ ካልኣይ ክፋል ብገፊዑ ክንሪኦ ኢና ዮሐንስ ኮልሞዲን ናብ ኤርትራ ንመፅናዕቲ ምስ መፀ ነዞም ኣቦታት ይረኽቦም እሞኒ ጥቡቅ ድማ ይሕግዝዎ ከም ዝነበሩ እዩ ጥቡቅ ሕጂ እንታዮም ኣብ ከመይ ንዕኦም ረኺብዎም እንታይ ከም ዝበልካዮ ተዓባቢኡ ጋዜጣታት እንዳንበበ ብዛዕባ ተኸባቢ ክፈልጥ ክኢሉ ብዛዕባ ተኸባቢ ክፈልጥ ክኢሉ ክንብል ከለና ብዛዕባ ኤርትራ ብፍላይ ድዩ ዝፈልጥ ነይሩ ዋላስ ብዛዕባ ኢትዮጵያ እውን ወሲኹ ኢኒሩቲ ሓበሬታ هو እንታይ ድዩ ከም ትፈልጦ ኣብ እዋነቲ ኤርትራ ከም ሃገር ኣይቆመትን ነራ ቅድሚ መግዛእቲ ጣልያን ምዃኑ እዩ ስለዚ እቲ ከባቢታት ብዝተፈላለዩ ራእስታትን ደጋታትን እዩ ዝመሓደር ነይሩ ኣብቲ እዋነቲ ከዓኒ ብፍላይ ናይ ፃዓዘጋ መኳንንቲ ሓያላት ነይሮም ንመረመላሽ ይመሓድሩ ነይሮም ማለት እዩ በዓል አሉላ ባነጋ ኣብ ስመራ ዝነበረሉ ግዜ አፄ ዮሐንስ ንግስነት ኣብ ዝነበረሉ ግዜ ኣብ ትግራይ ማለት እዩ ንዑታት እዩ ሞር ከም ሓደ ምሳሌ ገይሩ ዘልዕሎ ማለት እዩ ዝግበር ዝነበረ ኩናት ኣብቲ እዋነቲ በዓል አሉላ ባነጋ ምስ ጣልያን ዘካይድዎ ዝነበሩ ከታተሎ ነይሩ ከምኡውን በዓል ራእሲ ወልደንኪኤል ዝገብርዎ ዝነበሩ ዝተፈላለየ ኩናታት ከባቢቲ ምስ በዓል ደጋት ሃይሉ ናይ ሃዘጋ ዝታት ኩሉ ይበፅሖ ነይሩ እዩ በቶም ሚሽናውያን ኣቢሉ ፅቡቅ ስለዚ ኤርትራ ኢትዮጵያ ክትብል ኣይትኽእልን ኢኻ በቲ እዋነቲ ካልእ ግዜ ነይሩ ግን ብዝተፈላለየ እዋናት ዝካየዱ ዝነበሩ ንጥፈታት ስለ ዝነበሩ ንዕዖም እዩ ዝጠቅስ ኣቢሲንያ እዩ ዝብሎ እሱ ብሓፈሹ ተረዲኒ ሕጂ እንታዮም ተባሂሎም ኣለው ዲ ገለ ቁሩብ ዝተረፈ ወይ ዝረኸብካዮ ዝርርብ ምስቶም ሰለስተ ኤርትራውያን መከኸይድ ናብኡ ድርኺ ዝፈጠሩሉ ወይ ዝኾነ እንታይ ኣሎ ንሱ ናብኡ ክኸይድ ዝደረኾ ካብቶም ሰለስተ ዝረኸቦ هو ሕጂ እዚኦም ኣርባዕተ ኤርትራውያን መጀመርታ ፈለምትን ድዮም ኣብ 1800 መወዳእታ ከባቢ ዝመፁ እዮም ናብ ሸወደን ምስኦም ተራኺቡ ተላዚሙ ክትብሎ ይትኽእል ኢኻ ኣዝዩ ቆልዓይ ነይሩ ህፃን ነይሩ እተዋን ኣይርከበሎም ሽም ኣለዎ ርእይዎም ከም ሰብ ይሓትቱ ነይሩ እንታይ እዮም እዞም ፀለምቲ እዚኦም ካበይ መፅኦም እንዳበለው ንሱ ድሮ ሓትት ነይሩ እዩ ከም ቆልዓ መስል ማለት እዩ ዝተፈለየ ሕብሪ ምስ ረኣየ ይገርሙ ነይሩ ድሕራይ ሌልኡ ምስኦም ጥቡቕ ዝኾነ ንሱ ናብ ኤርትራ ምስ መፀ እዩ ኦኬ ዮሐንስ ኮልሞዲን ናብ ኤርትራ ክመፅእ ከሎ ወዲ 24 ዓመት እዩ ነይሩ እዚኦም ከዓኒ ብዙሕ ተመክሮታት ደሊቦም ብዙሕ ስራሕ ዝሰርሑ ሰባት ኮይኖም እዮም ፀኒሖሞ ገሊኦም ዕድመ ከማን ደፊኦም እዮም ፀኒሖሞ ሕጂ ኣብኡ ምስ ረኸቦም ብጣዕሚ ከም ተሓጎሳ ኣብቲ ደብዳቤታት ትሪኦ ኢኻ ዮሐንስ ኮልሞዲን ክገልፅ ከሎ ነዲኡ ብዙሕ ግዜ ደብዳቤ ይፅሕፈላ ነይሩ ነብኡን ከምኡ ፅሕፍ ነይሩ ንፉዕ ደብዳቤ ፀሓፋ እዩ ነይሩ ዮሐንስ ኮልሞዲን ዳርጋ ኣብ ሰሙን ሓንቲ ደብዳቤ ካብ ኤርትራ ናብ ስድሩ ሰደድ ነይሩ ኣብቲ ደብዳቤው ከዓ ብሰላምታ ጥራይ ይኮነ ዝዓፆ ነይሩ ሁሉ ተዘጋጠመው ዝነበረ ዝርዝር ይዘንብቦ ነይሩ ልዕሊ 70 ደብዳቤታት ኣብ ኤርትራ ብፀንሓለን ናይ ዓመትን 5 ወርሕን ግዜ ልዕሊ 70 ደብዳቤታት ሰዲዱሎ ናብ ስድሩ
كلنا بيبيني كوها بزح حبريت تاريخي بلغ مالتي وابز مسحف وانتقاتيت له طيب بخمي يريون تخنتات مالتي تي ناتوش او سمعيتات او اخا ترخبو ابتخلي صحفات اي ترخبونها مخنياتو قربا ديو بطعمي قربا سلازنبرت نعم كل زقاطم حجي يتعقس مالتي ابتل بدابيتاتو كمي عينت سبات كم زخون كمي تحقواس كم تسمعوا ازيو فنهن كم تسمعوا مسرخبهم እንደገና እዚኦም አቦታተ እዮም በህፃነቴ ከለኹ ኣብ ሾደን ዝራእኹም ሕጂ ኣብዚ መጽሔት ረኽቦም ከለኹ እንደገና እሱ ጥራይ ምርኣይ ዘይኮነሲ ብዝከኣሎም መጠንካ ኣብቲ ንሱ ነጥፎ ዝነበረ ጉዳያት ከዓኒ ተሓጋገዝዎ ከም ዝነበሩ መንገዲ ምርኣይ ፅሑፋት ኣብ ምቕራብ ዛንታታት ኣብ ምእካብ ቋንቋ ምምሃር በዓል ቀሽተ ወልደ መድህን ኮፍ ኣቢሎም ትግርኛ ነይሮም ኣብ ስመራ ገዛ ከንሸዋፉ ኢሉ ከሎ ማለት እዩ ስለዚህ እቲ ዝምድኑ ጥቡቅ ነይሩ ድሓር ዮሃንስ ኮልሞዲን ከም ሰብ ኣዝዩ ሰብ ፈታዊ ኣዝዩ ከዓ ነቲ ባህልና መፅኡ ምስራኣዮ ምስ ተስተማዕሮ ከዓ ዝያዳ እንድፈትይዎ ሕጂ ክብሪ ኣለዎ ብጣዕሚ ክብሪ ኣለዎ ክሳብ መወዳእታ ህይወቱ ከማን ትርክብ ኣይቋረፀን ወላ ንሾደን ምስ ተመልሰውን ብደብዳቤታት ቀፃል ዝራኸብ ነይሩ በዓል ቀሽተ ወልደ መድህን ከዓ ዝተፈላለዩ ብዙሕ ግዜ እውን መላለሱ ነይሩ ንምሾደን أفتس نصحف يا بزلو سئلنا بنت مسكاشت ولا مدن تسأله عن سئلنا أب شين شعت 110 تنمسون كله كاشت ولا مدن تسأله حجي تي سوترا زي كونه ولا أب أوبسالا يونيفرسيتي رخبكم بزح تبدأ بيتات له زصححهم زنبرو عقتو زنبرو كهنات زنبرو ممهران زنبرو لكانت زنبرو ولا زترف خالي مسو كبو زي كاله صحفاتهم بجاختهم كم زي تعريفاتهم للاموني اسك نخستو ودخستو ابز عد زلو سبرخيكم حبريتا سددو لي بالنيرو هجس لازس انتاي مبالي واحد تصيرو ازيو طبق زمدنا هم زنبرو مستمزات ازيو ازيو خاين ادم كم زنبره بكل انتنو مالت بوهلو بقانقوم بكايدو بخبرتاتهم يا هذا خابتي نزعلال كنغبرو زدرخنا مغنياتون ناي كال زيغا كنسو اب ኤርትራ መጽዩ عميق مصنعات خغبر مفتانو غزيو غلبوتو موفايو كبر ስለዝግቦ እዩ ለምን ገብሮ ዘለና ዝዕላል እሞ ብዛዕባ ካ መንስያት ክፈልጡ ስለዘለዎ ምክንያቱ ዘለና ሕማቅ ግዜሲ ብዛዕባቶም ኣዝዮም ዘገድሱና ነገራት ዘይኮነስ ብዛዕባቶም ዘይገድሱና ነጥፎ ግዜ ይበዝሕ እሞ እቲ ምክንያት ደጊመ ነዞም ሰማዕቱን ክነግሮም ስለዝደለኹ እየ ሕጂ ወዲ 24 ዓመት ዝኸውን ንእሽተይ እዩ ዘሎ ከይዱ ናይ ሓደ ካልእ ሕብረተሰብ ቋንቋ ባህሊ ኣነባብራ ክጽንዕ ብዘይካቲ ኣተዓባብያ ብዘይካቲ ነቶም ኤርትራውያን ንእሽቶ ከሎ ዝረኸቦም ካልእ እንታይ ምክንያት ክነብር ይኽእል ንመምረቕታ ንመጽናዕቲ ዶ ይኸውን ዋላስ ደስ ስለ ዝበሎ ጥራሕ ንውልቁ ክፈልጦ ደልዩ ዶ ይኸውን ወይ ምስ ሽወደን ምስ ህዝቢ ሽወደን ንኸላሊ ዶ ይኸውን ወይ ንዓለም ከላሊ ዶ ይኸውን እንታይ ይኸውን እቲ ቀንዲ ምክንያት ናብኡ ዝወሰዶ كم زبلكها أتي تقدس النت مدعزز مسمت بتن صحفات دي ولا بتخلي السمع زنبرة شعو نداقب بزمت في مالتيو أبو سنة ملكوت تيولوجيك مهاري وزر اليون يرو بلحت مهاري يعني ولا تسرتيفيكيت متعاقي ولا وصل يونيفرسيتي يون يرا زقرم عينت نتبتات ندام زي زحلف نيرو حجي مودعات نسو انت يوسينو سيما وقانقوا يخم مهاري الوسينو اتناتي فيلد خون زلو سيما وقانقوا يلو نبوم زنقروا أبو بزوح يتحقوا سلم يرو جوين مسقبر أبو بسالة يونيفرسيتي ناي مجمرة ديجري وصرح قلو بسميتيك قانقوا تمرت تماهيرو مالاتيو حجي سيما وقانقوا قبل كلو أنا نزلنا هنا قانقوا أبو سلاز السر بحنسا يتعملوا مالاتيو بعدين أبشحن شعات تميتن شمونتن حدث استد تغيرون يرو أبو شودان أبو كنت أقدم الأسكو بروفيسور أدولف كولمودين نايت ميسيون حلافس لزنبرة بشحن شعات تميتن شمونتن أم مبرع أفريقيا زركبا نتفتات ناي شودان ميسيوناوان نتعزب إنسبكت نتقبر مدبوتسا حجي أبت مدب تخاني يوهانس كولمودين كمال أخم زلوها أيوس نود نتبقى ودو مالتي إذا وصلنا له مخنيات كأنتايو يوهانس كولمودين شعو ناي ماسترز ديجري وديو نيرو
ኣብ 1908 ልክዕ ዝወድእ ኣሎ ዓመተ ምህረት ሕጂ ምስ ወድአ በቃ ብዙሕ ቋንቋታት ይኽእል ነይሩ ብጣዕሚ እዩ እቲ ናቱ ናይ ቋንቋ ፍልጠቱ ኣዝዩ ዝገርመካ ልዕሊ 27 ቋንቋታት ይመልኽ ነይሩ ዋው ቶም ፈለጡ ቶም ብቐረባ ዝፈልጦ ብኸምኡ ገይሮም እዮም ዝገልጹ ስለዚ ዓረብኛ ክእል ትግርኛ ክእል ኣምሓርኛ ከይመፅእ ከሎሲ ነይሩዎ እዩ መበገሲ ማለት እዩ ንምንታይ ይመልኮ ከም ዝነበረ እኳ አይዶኖ ግን ጽቡቕ ክረዳዳሉ ዝኽእል ቋንቋ ሒዝዩ ኸይዱ ስለዚ ክንብል ንኽእል ዶ ክረዳዳሉ ዝኽእል ቋንቋ ሒዙ ኸይዱ ክንብል ንኽእል ዶ ኣጸቢቑ ኖ ልዕሊኡን ነይሩዎ ክበሃል ከኣል እዩ ግን ዕምቀቱን ስፍሓቱን ዳሕራይ ኢኻ ትሪኦ ኣብቲ ሕብረተሰብ ምስኣተወ ኢኻ ትሪኦ በርከ ኣብኡን መሊኡሉ እዩ ቋንቋታት ከምዛ አንተ ዝገለጽኩልካ ቶም ካህናት ኤርትራውያን ይምህርዎ ነይሮም እዮም በዓል ቀሺ ማርቆስ በዓል ቀሺ ተወልደ መድህን በዓል መምህር ሃይለ ሚካኤል ኪዳኑ ኩሎም እጃሞም ገይሮም እዮም ክምህርዎ ማለት እዩ ስለዚ እንታይ ንምባል እዩ ኣቦኡ ክማልኡ ዝወሰነሉ ምክንያት ቋንቋ ክንክሕግዞ እዩ በቲ ግዜቲ ኣውሮፕላን እዚ ብፕሌን መቃድ ገለ የለን بمركب يخاتخيد ببابورن بمركبن دا قرارصو يم ኤርትራ ከይዶም ሕጂ በብዙሕ ዓድታት ስለ ዘቆራርጹ ኣብተን ዝዓረፉለን ቦታታቱን ናይ ቋንቋ ሓገስ ይደልስ ስለ ዝነበረ ኣቡኡ ብኸምኡ ይተማልይዎ ሕጂ እዚ ሕጂ ጽቡቕ ዕድል ፈጢራትሉ በጋጣሚ ማለት ንሱ ኣብ መደቡ ኣይነበረን ዓቕሚ እውን የብሉን ፋይናንሻሊ ክሳብ ኣፍሪካ ከይዱ መጽናዕቲ ክገብር ወላት እንተደለዮ ዓቕሚ ነበሮ ኦኬ ግን ሰሚሩሉ በጋጣሚ ሽዑ እዚያ ምስ መጸት እምበኣረይ ክፍትሾለኒቲ ባህሊ ቋንቋ ብፍላይ ናይ ቋንቋ ተማሃራይ ስለ ዝኾነ ጽቡቕ ገይረ ክሪኤለን ይገለ ኢሉ ኸይዱ እምበር ክኸይድ ከሎ ብንጹር ኣነስ ንፒኤችዲ ክቅጽል ስለ ዝኾንኩስ ንፒኤችዲ ዝኾነኒ ገለ ማተርያል ከኣርኤ ዝኸይድ ኢሉ ንጹር ዕላማ ሒዙ ይኮነን ተበጊሱ ነይሩ ኦኬ بخوم يخد حرفت مصنعات كتري أخلهاون أزيو دفع بوتات زراعي مخنياتهم كومي مثلا بل نصور نجار تلونيرو لك أخمتهم قالوا ريسيرشرز قبرو أبن تراياتو كيروم تعمل ثانية زوجين انتاي زراعة نجاري خديس اسفتين كله على سقام قاديو بحلديو يا تاتاتديو موسيقاديو كله بقى من قد زقوان فوزنا بلا كله عكي هو جريني زبلكا هو أمريكا اللي تبغى الساعة وتا ዝኾነ ሰብ ካሓታ ዝኽእል ማለሲ ግን ጽቡቕ ኣምሪካ ላይ ኣለኻ ሕጂ ቋንቋ ኣብ ዝኸለውን ኣብ ሸወደን ከለውን ቁርብ ሒዙ ከም ዝነበረ ኣተንቢህካለይ ምስቲ ሕቶውን መፀን ነይሩ በእምሮይ ነው ዓመትን ገለን ጥራሕ እንድሕር ገይሩ ብኤርትራስ ክንምንታይ ቀልጢፉ ነቲ ቋንቋ ክኢልዎ ክንምንታይ ብዛዕባ ብኡ ክፅሕፍ ጀሚሩ ዝብል ሕቶ መፀኒ ነይሩ ኣብ ኣቕርብ ኣስፊሕ ክተብለለይ ኢኻ እቲ ናብኡ ናብ ኤርትራ ከይዱ ዓመትን 5 ወርሕን ዓመትን 6 ወርሕን ጥራሕ እንድሕር ገይሩሲ ክንደይ ዝኣክሊኑ ቋንቋ ግዜ ሂቡ ንኸጽንዖ ግዜ ወሲዱሉ ነግረለኻ ስራን ገለን ቋንቋ ከም ዝኽእል ብቋንቋ ክእለት ተውህቦ ከም ዝነበሮ ግን ቁርብ ንስኻ ትንክፍ ክትብለለይ እሞ ሽዑ ናብ ትስርሑ ክንኣቱ ኢና ናይ ቋንቋ ክእለቱሲ ኣብ ሓፂር ግዜ ክንምንታይ እዩ ክሳብ ክንዱ ገይሩ ማዕቢሉ ብሓፂር ግዜ ከም ዝበልኩኻ ከም ዮሃንስ ኮልሞዲን ከም ኖርማል ሰብ ክንሪኦ ኣይንኽእልን ኢና أزيو فلوي ناي قنقا تهوو نيرو وي بالتعم بزقرم عينت من قدم علتي فلوي عينت تهوو نيرو حجي أب سيماو قنقا كمهارو قلو سالغاني قئز قالو مسوز خيد عربي قالو محرني قالو تقريني قالو يمهروهم يماو قالو شعوب زي جميرو ولا قدم بيلو جميرو I think سافجون قئز قلمله اللومي زبل قمت هالين ስለዚህ ከአብኡ ዝረኸቡ ነገራት አለ ሕጂ ንሱ ከም ዝበልኩ ኣዝዩ በሊሕን ፍሉይ ተህውን ስለ ዝነበረ በትናቱ መንገዲ ገይሩ ይማዕብሎ ማለት ኣብ ዓዲ ምስ ከደ ቀዳመይቲ ዝገበራ ናብ ኤርትራ ምስ ከደ ኣብ ገዛ ከንሻ እዩ ኣትዩ ኣብኡ እዩ ነይሩ እቲ መንቀሳቐስ እዩ ሓንቲ ከም ሴንተር ገይሩ ዝወሰዳ ዝንቀሳቐሰላ ማእኸል ዝነበረት ኣስመራ ገዛ ከንሻ ዘላ ማለት እዩ ተኻሊታ ኣብ ሰዓት ዘላ ናይ ሸወደን ምሽንያ ነይራ ሕጂ ኣብ ኣስመራ 3 ወርሒ ገይሩ ኣይተንቀሳቐሰ ናብትን ኣይበለን ኣብተን 3 ወርሒ ግዜ ሓደ ሸወደናዊ ናይቲ ገዛ ከንሻ ሓላፊ ዝነበረ ዩናስ ኢባሾን ዝበሃል ሸወደናዊ ንሱ ማለት ኩሉ ዘድልዮ መደቀሲኡ ምግቡ ተሓጋገዝቱ ኩሉ ተሓባቢርዎ
قش ماركوس كا أبا أيام زقمتون يا رمشو قش تولى مرنبا كل عدي من يرم حجي كوفيلو ناي مصنعتي ناي قنقوا يجيرو كان سلست ورحي بقى كزين سخمل كان اللنيلو تبجيسو ساتم كاب تصبق مالس قدما مسات قنقوا هاي مجمرتا غزي زراخب زرلو مستقنقوا ولا يفلطو دا امبرا قديمو مستحبرت السب زحوز زلو حجي بخمي يدمت كله صبق اتحيزهم مالتي زين مسودا شعو كوافر الجمهور مالتي نفت حبرت السب قندي ثم ባህልታትን ሊቃውንትን ዘለዎ ቦታታት ሓደ ክዘውር ይጅምር እግረ መንገዱ እንዳተማረ እግረ መንገዱ እንዳማዕበለ ይኸይድ ሕጂ ዓመትን 5 ወርሕን ጥራይ እዩ ብኖርማል ሰተሓሲብካዮ ወልሓንቲ ክክብር አይተለኒ ኣብ ሰዓት ስር ግዜ ሲ ቋንቋ መሊካስ ክሳዕ ክንድዝ ዝኣክል ጽሑፋት ክትእክብ ዘይሕሰብ ነገር ከምዚ ሰለሞን ፀሃያ መቅደሙ ዝበሎ እዩ ዮሐንስ ኮልሞዲስ ኣብ ኤርትራ መጽ ይኸሉ ንዛንታ ጻዓዘጋን ሃዘጋን ጥራይ ሰሪሑ ከማ ነይሩ ተተኸይ ዓብ ነገር እዩ እዚ ግን ሕልፊ ይኸይዱ ላዕሊ ይኸይዱ ዘይኣከቡ የለን ማሰብ መልቀስን ኣኪቡ ጸወታታት ኣኪቡ ናይ ኣንስቲ ሓሳት ኮልዳ ከለዋ ዝዝመር ዜማታት ታሪኻት ኣኪቡ ታይሞ كزرزروسي بتعمل قفيو تزاكبو سلازسي زجرم عين السب كم زنا برد أي زريكا نمالتي هو بمنطرنا حجي وحدا ود السب في الله يبزلو مع العالم كاب شو من تساعدنا العلي بزو حيسرحني وصرح يرقني مو بزي نوحاتنا عمتن حمش شرحن أما عالت خندي ساعات سرحني يرو الكاخا تحدد ويا معلتسي خندي ساعات يو أب شبوت سرح زو فوروني يرو الكاخت حتى كتقرم زقبر سراحيو بتي تبلن زلخان بتي قدم حجوم تقولصو سمع بخان مالتي حجي زخونه سب كن يحجزو خمس نبره بفلاي حدا يرتراوي يحجزو خمس نبره دقيس كان يركب زخونه غزيمو كما بزعبو قرب مبرخه بني تسب افلطو خلو تسب يرتراوي سمو تاي حجزون يرون تاي يرو ناتو ابركتو حجي انتايو ندارا ايو مسمص اندافتشو مسمص تحبرتسب أفتى دبدابيتاتو يخاطريو شو انتي طول حتى 5 هدرلو أفتى دبدابيتاتو يزرخو انتي بالدبدابيو وانا سي زي كملس كلو مستمرتي قصلي حجس نعودو كتقمن زخيل نغرات كب امنتاي يخد با تاريخ يخد كدهب بيورلي ويكاني نصور زخونه ناي ቋንቋ ጥራይ ይخገብር ብዙ ሃይወሰንኩን አለሁ ኢሉ ነዲው ጽሕፈላ ማለት زمبليو لمنتايو نابت حبرتسب مساتوه ازيو زغرمن نعو زدنصو تاريخ نسمع مالتي كاب 12 كفله زمن جميرو زلو تاريخات بقالوم زتنتنو لقاون تراك مالتي እዚ ሕጂ ክገርፎ ይደለ እዚ ታሪኽ እዚ ሲ ክትቀመሉ ደልዩ ኣብ መጽናዕቱ ዝያዳ ከደንፈዑ ደልዩ ስለዚህ እንታይ ይወስን ማለት እዩ በቃ ማነ እዚን ታሪክ ናይ ግድን ክትቀማለኒ ኢሉ አባና ተኪሩ ማለት እዩ ሕጂ ተሓጋገዝቱ ክልተ ሰባት ይነራ ሓደ ጥራይ ኮነን ነይሩ ኦኬ ባህታ ተስፋ ዮሐንስ ዝበሃልን ወንጌል ዝበሃልን ነይሩ ሕጂ አጓጋብር ማለት እዩ ሶሪ ሕጂ እዚኦም ዝተፈላለየ ተራይ ነይሮም ኣብትናቱ መጽናዕት ማለት እዩ ኣብ ጻዓዘጋ تركب نايشودناوያን نايشودن ሚስዮን ሓላፊ ዝነበሩ ቀሺ ስቬንሶን ኣዝዮም ነው ዓመታት ዝገበሩ እዮም ኣብ ኤርትራ ጽቡቅ ኣምልከት ኣለዎም ናይ ቋንቋ ትግረ ኢልካ ዋላ ትግርኛ ኢልካ ቢለን ኢልካ ገለ ሕጂ ንሱ ከምዚ ኢሉ ምስ መጾም እምበኣረይ ሓደ ንቑሕ ወድሎ ባህታ ተስፋ ዮሐንስ ዝበሃል ንሱ ክትሓባበረካ ክእል ኢሎም ይምድቡ ተስፋ ዮሐንስ ተማሃራዮም ንቀሺ ስቬንሶን ሕጂ ምስ ባህታ ኣላለ ዳርጋ ተመሳሳሊ ዕድመ ዘለዎ እዮም ዮሐንስ ቁሩብ ዓብዮም ግናውታት ምናልባት ወዲ 20 ክኸውን ይኽእል እዩ ባህታ ምትዋንቲ ንሱ ምስተራሁ ብጣዕሚ ወሃቡ ማለት እዩ ባህታን ዮሐንስን ብጣዕሚ ጽቡቕ ዝምድና ይገብሩ ሕጂ እቲ ማለት ዛንታ ጻዕዘጋን ትብል ታሪክ ንሱ ዝጻሕፋ ዝኣከባ ዮሐንስ ኮልሞዲን ብጀካ ባህታ ክትከውን ኣይትኽእልን ያኔራ ፈፂሙ ንምንታይ ተልካኒ ሓደ ባህታ ተስፋ ዮሐንስ ብሙሉኦም ቶም ፈላጣት ዝበሃሉ ናይ ተዓዲ
ሊቃውንቲ ኣርዩ ዘምፃሉ ንሱ እዩ ካልኣይ ኣብቲ ኣመዛዘጋገባት ታሪክ ከዓኒ ኩሉ ግዜ ንሱ ባህታ ነይሩ ንሱ እዩ ዝምዝግቦ ነይሩ ታሪክ ክምዝገብ ከሎ ማለት እዩ ዮሃንስ ሓትት ስትራክቸር እትሕዝ እሷ ይምዝግብ ድሕርታ ይገብሩ ሙሉ መዓልቲ ከማ ክገብሩ ውዒሎም ሽዑ ምሸት ኣብ ገዝኦም ከይዶም ፋኑስ ወሊዖም ይትንትንዎን ማለት እዩ ተንዝኣከብዎን ቅርፂ የትሕዝዎን ድሕር ኔክስት ዴይ ከዓ እንታይ ክገብሩ ከም ዘለዎም ውጥና ምፅኦም ከሉ ማለት እዩ ብከምዚ ኣገባብ እዩ እቲ ሰነድ ተኣኪቡ ተራ ባህታ ዮሃንስ በዚ ኣጋጣሚ ክገልፆ ዝደሊ ከም ተሓጋጋዚ ጥራይ ኢልካ ክትሓልፎ ቅሩብ ናቱ ግደ ታሕቲ ምውራድ ኮይኑ ስምዓኒ ዳርጋ ማዕረ ተራ ነይርዎ ክበሃል ከኣል እዩ ኣብቲ ምእካብ ናይ ሰነዳት ኣፍልልዩ ምንታይ እዩ ዮሃንስ ኮልሞዲን ድሕሪ ኣብ ሾደን ከይዱ ጠርኒፉ ንፒኤችዲ ዲሰርቴሽን መመረቂ ገይርዎ ማለት እዩ ሕጂ እንታይ መደብ ነይርዎ ዮሃንስ ኮልሞዲን ምስ ተመልሰ ኣኪቡ ቅድሚ ናብ ምሕታም መኸዱ ምስ ባህታ ከም ብሓድሽ ተረኺቦም ክሪእዎ ደሊ ነይሩ ብሓንሳእ ኮይኖም ክመንይዎ እዚ ሕጂ መዓስ እዩ ዝኸውን ዘሎ መስለካ 1909 እዩ 1908 ኣብ ኦክቶበር ከባቢ እዩ ዮሃንስ ኮልሞዲን ናብ ኤርትራ መፅዩ ኣብ 1909 ከዓ ምስ ባህታ ተስፋ ዮሃንስ ተረኺቦም ነዚ ታሪኻት ኩሉ ዓቂቦም ምስ ከዱ 3 ወርሒ ካብ 4 ወርሒ ኣይበዝሓን ባህታ ዝሓገዞም ድሓር ንሱ ናይ ትምህርቲ ዕድል ረኺቡ ንሶርያ ከይድ ባህታ ዮሃንስ ባህታ ተስፋ ዮሃንስ ሽዑ ዮሃንስ ኮልሞዲን ከዓ 1910 ኣብ ወርሒ መጋቢት ስርሑ ወዲኡ ናብ ሾደን ተመሊሱ ብደብዳቤታት ቀጥታ ረሃብ ነይሩ ምስ በዓል ባህታ እቲ ዘሕዝን ግን 1911 ባህታ ብሃንደበት ሕማም ሒዝዎ ይመውት ብጣዕሚ ጎሂዩ ዮሃንስ ኮልሞዲን ኣብቲ ደብዳቤኡ ትሪኦ ኢኻ ከምዚ ዘሰንብድን ዘሕዝንን ዜና ሰሚዐ ይፈልጠኒ ኢሉ ብዙሕ ተስፋ ዝነበረ ወዲ በሊሕ ዝኾነ ወዲ ኣብ ካልእ ክበፅሕ ንትምኒዮ ዝነበርና ወዲ ከምዚ መይቱና ንዓይ ከዓ ፐርሰናል ከዓ ብዙሕ ተጎዲኡ ኣለኹ እዛ መፅሓፍ እዚኣ ሲ ብሓንሳ ኢና ኣኪብናያ ብሓንሳ ድማ ክንዛዝማ ድሌት ነይሩ ግን ኣምላኽ ይፈቐዶን ይብላ ተደብዳቤኡ ማለት እዩ ስለዚ እንታይ ንምባል እዩ ብሸካ ተሓጋጋዚኡ ባህታ ዮሃንስ ትዛንታ ፃዕዘጋን ሃዘጋን ዝብል መፅሓፍ ክውናይ ክኸውን ይኽእል ነይሩ ንሱ በዓሉ ዮሃንስ ኮልሞዲን ንምስክራሉ እዩ ካልኣዩ ካልኣይ ተሓጋጋዚኡ ግን ኣብ ክስታይ ሞር መንገዲ ኣምርኣይ መዛሙራትን ካልእ ደርፍታትን ጨፈራታትን ኣብ ከምኡታት ሓይሊ ነይርዎ ትወድቲ ኣብታት ብዙሕ ተሓጋጊዝ ወይ ክንዲ ናይ ባህታ ተስፋ ዮሃንስ ኳ ተዘይመፀ እሱም ተራ ነይርዎ ይትወዲ ፅቡቅ ሕጂ ብስፍሓትን ብዕምቆትን ትሕዝቶ ንሱ ዝዓቀቦ ከመይ ትገልፆ እቲ ስፍሓት ኣዝዩ ሰፊሕ እዩ ብምሉኡ ክበሃል ብዝከኣል ናይቲ ሕብረተሰብ ኣነባብራን ልምድን ኣገባብ ናይ ህይወትን ዳሕሲስዎ ክንብል ንኽእል ኢና ግን ቁርብ ብኣንደበትካ ክሰምዖ እስከ እቲ ስፍሓቱ እቲ ዕምቆቱ ከመይ እዩ እሶም ዝረኸብዎ እሱ ዝረኸቦ እሱ ዝዓቀቦ እሱ እንዲዳ ፍሉይነት ናይ ዮሃንስ ኮልሞዲን ዝረኣየካ እኮ ዮሃንስ ኮልሞዲን እኮ ፈላማይ ኣይኮነን ከምዚ ዓይነት ስራሕ ዝሰርሐ ኣብ ኤርትራ መፅኦም ሲ ወፃእተኛታት ቅድሚኡ ሰሪዖም እዮም በዓል ኤኖ ሊትማን በዓል ኮንቲ ሮሲኒ ከምኡ ካልኦት ክንጠቅስ ንኽእል ኢና ብዙሓታት ነይሮም እዮም ግን ካብቲ ናታቶም ንሱ እንታይ እዩ ዝፈልዮ ማልቲፋሴትድ እዩ ብዝተፈላለየ ጨናፍራት ክርኢ ፈቲኑ ብሓንሳብ ቋንቋ ትግርኛ ፅቡቅ ገይሩ ከም ዘበሎ ርኢና ፀኒሕና ኣለና ኣቢለን ፅቡቅ ቋንቋ ነይርዎ ኩናማ ቋንቋ ፅቡቅ ኣፍልጦ ነይርዎ ኣብ ትግራይ ቋንቋ ፅቡቅ ኣፍልጦ ነይርዎ ብትግራውን ይፅሕፍ ፅሑፋቱን ረኺበ ኣለኹ ብተውሳላ ዩኒቨርሲቲ ብቋንቋ ትግራይ ቤለን ብኩናማ ዝፀሓፈ ኣብ ጥራዊ ውሽጡ ረኺበ ኢና ኣለኹ እዚ እንታይ የርእየካ ማለት እዩ ፅቡቅ ወስታ ከም ዝነበረ ሕጂ ኖ ኣነ ዛንታ ፃዕዘጋን ሃዘጋን ጥራይ ዝግደስ ካልኣይ ኣድልየንን ኢሉ ኣይገደፎ
اتيوي كندنا يتغرنيا زاكل بوتا دا اي هابون بري ابون كفي مصنعات تاكايدي كسب ديكشنر ملك اخسر حلو زغيل منقدون ينادن يريوتي قانقات زمح بلالو منقدي ناب قلب زخدلو قند مخنياتو نسو ناب قلب اون حدا ميشون ستيشن يروم يبو دارغا سلستور حي قلب بلو سنيهيو جنتاين مبالو بزح بوتاتات يخشف نفتينو بزح قانقات يخشف نفتينو بزح بهلتات يفتينو بزح لمدتات كمرمر كيلو مالتي يوحنس كولمودي سلازي زي بخمسة عامات من قدم بقاري أنا حجي دحرميتن قلنا عامات زلنا ولدو بتعمل هبتام زخون صحباتي بدي فلنا بتعمي أي تفتشن قال تزجر مكا إعلامان يروي يوحنس كولمودي كلن إذا أكبر مسيو هذا مع الجزء مسرفة كوفيلو تصوصي مصنعات كايدا لأن موني تم زغل كحتمو الاناليسيس كوهابو زغل كان بقوم من قد جمجمات إنه خسر حلو حاسبون يروقن هيوتو خمزة بتعمي كلبت زملو هيوتي يرو بيزي يرو بكل نجاراته كير كبلو إيو عارفو أبتدأ بدأ بيتاتو نجلس الزنقة بإرتراء أمس زمس أكبر كون صحفات كير كب كله نبل كل جزء يدققمو طريقة بحفش أمر يهلنا يوحنس كولمودين ملا هيوتو الصح وصلح عزو جزي في بجكانك وصعها بإرتراء مالتي سو نحن أرست لزغنا إلى أتونينا مسحفيونا تقول جاست نمرأيك كون زغيل قرب أفنى مودات شابتر إتيين الله الزنا إرتراء عزو إشتاك فعل ناي السرح وفرياتنا يوحنس كولمودين بمن نتصار مستي نسو بعابي وصرح بتخالي مدايات مالتي نعناني إرتراء عابيو نمبالي دالي مستناتو سرح كنا نزعت روحلنا يشتاك خونا دالي نعنا إرتراء عزو هفتام زغونا عابي نغري قدي فلنا اتمنتاي تلكاني كميتن عسرت حدا عمد زنبره نجر كب كله خابي زمصو زلو هفتم عبيت ليك اونت زبهالو بتقوان نساتهم شعور عندما زدوف وسبات يميرو السم زنغرو تاريخ زانتاتاتن ياتاتاتن قدميهم كاب اب حقوتاتهم سمعوا سلازي هجي اب 1908 between 1908 and 1910 زلو غزي السو بسرحالو زنطفلو زنبره غزي بإرترا مالتي زاكبو صحفات تمتيت كساب 15 في زمن خيد خيدي مالتي سلازي ات اوريجيناليتي نحنا بحرق من 5 عام زنبره اوريجيناليتي نرخو زلنا مالتي نو بنورمال كايدا ندحرينا يو اب حبرتسبنا اف تاريخي كل ነገር زنقر صدقوا كم عينت ባህል ምህላውና ይመሐላለፍ ዮሐንስ ኮልሙዲን አዚዩ ዝግደሰሉ አፋው ታሪክ ግን እንታዩ بصحف تزي تسنيو خا كبيديو نخستان ክትገብሮ ንክትዕቅቦ ብፍላይ ንክትዕቅቦ بጣም ከቢድ ምክንያቱም ቶም አዘንተውት እንተዳ ሓሊፎም በቃ ኣይክትረኽቦን ኢኻ ማለት ቶም አዘንተውቲ ተሕቲኦም ንዘሎ ወለዶ እንድሕር ዘይ መሐላሊፎም ወይ ካቲ ኣመሐላሊፎም ከለው ተሕቲኦም ዘሎ ወለዶ ኻኒ ናብ ተሕቲኡ ዘሎ እንተዘይ መሐላሊፎ ከጉንደ በኸል ስለዚህ ንዓና ዝሕግዘና እምበኣር ብጽሑፍ ምግዳፍ እዩ ዮሐንስ ኮልሙዲን ነዚ ብሙሉ ኣፈ ታሪክ ዝሰምዖ ካብ اب حقوتاتنا اكيبو بمصنعنا حجي تمليسنا نريو خلنا وا كم ذا عينت اوريجيناليتي نيرو دي تقانقنا الكا كسبت نام بكرامغتو زخيد طبل حتى حضر الكا مالتي صبو مساعات خيد حطو يا زلاتني حجي تستخاص قبل كمصنعتن ابز مصحفون زلو السوق ازغبرو بفلاي مالتي نماني زتقم نينا كفال حبرتسب يزتقم نبملؤ كفال نايتي بملؤ نايتا هاجر طقمو ولاس نسنطبنيا طرح ወይ ንቋንቋ ዝግደሱ ጥራሕ ንአባህር ዝግደሱ ጥራሕ ንፖለቲከኛታት ጥራሕ ስለምንታይ ከ ንኹሎም ዞም አካላት ዘገድሶም እንድሕር ኮይኑ በይና አንግሊ ዘገድሶም ማንያቱ እዚ መጽናዕቲ ናይ መጽናዕቲ መጽሓፍ እዚ ኦኬ ከምዚ ነይሩ ቀደም ንሕና ከምዚ ነይርና ክንብል ከለናስ ንስነጥበኛ ብምንታይ መንገዲ ይጠቅሞ ብምንታይ አንግል ነቲ ናይ ቋንቋ ዘጽንዕ ብምንታይ ነቲ ናይ ፖለቲካ ዘጽንዕ ብምንታይ ነቲ ናይ ታሪክ ዘጽንዕ ብምንታይ ኣዝዮም ቁርብ ኣስፋሕ ኣቢልካ ክትገልጸለይ እንድሕር ኪልካ ጽቡቕ ነይሩ ብጣዕሚ ጽቡቕ ሕቶ ሽሻሓወይ ፍሉይነት ናይ ዮሐንስ ኮልሙዲን ኣቀዲመ ጠቂሰ ነይረ
زي كفح بمقاني استفل على أرستات بمحازوي حجي تستأكد كله شيء نمن بخمي من قد تأكد من اللي تحته تاريخ نزمرا مرو حبتان ماتريال سوي كان سندات له أب قانقا تراين زرهو سبات كاني حبتان صحفات له أب ياتات بهلتات تراي زتكرو نابنت ملكس ماس خونخي حبتان صحفات لنا كمون بخل شنخات بإثنولوجيا عين تاريخها ونقاوم حبرة السب يمثل كم زنبرة وانت نزقت السب كمان بزح نقدر كرهول له بأنثروبولوجي عين تاريخها ونقوم ببوليتيكا وعين تاريخها ونيت بتجزيت الزنبرة محدران تاي يمثل كم زنبرون بزح يقليسو أبتي إذا أنت تعزقان هزقان زبل المساحة وكرناتو زوجة يكون نزسهم قافتهم حبرة السب مالتي هجي نتصبرا نايت حبرة السبنا هم زخونة سلازري نقولو بقولو شنخاتو سي نقولو حبرة السبنا تنكف زخيل نجارات سلازري أساسا كل سبب بعودو نيشتاي نجار بوعودو سي نيشتاي نجار كراكب خير نابنات يوان دراسة سلمون صحيح ناي ماسن مالكسن تمرا مالايو قطامي ونسو خميدا جميرو بزح قطمتات قطامي يوزناي قدم ناي ميدا درفتات مبزحت يسو يقطيمو من البات سبا يفلطون هوني هجيب بطعمي حيال بقطمي شتاي سلازلو دريخت سلازلو خمت تفلطو حنتي مسحاب صحيفو له ماسن ملكسن تبل بطعم سلتقدس أبي يوحنس كولمودين كساب أبو سالا متسيو نتي صحفات نخرئي تغيرو مالتي أنا شو أنا بإرتراح هنا هلهم سرقبكو سلامون صحيح السوق مسألو زخيل من قدتات كنا نادفتينا دحر قلت عمت عوت كوينو مالتي تيزا حسبنايو متسيو أبو سالا يونيفرسيتي فول تايم نقو آتو تا لايبراري اختفت كلا مشات كعوت صداق تحجو هلا كمون دا قبرة بمولو كاسنعو زخيل أو وفيلو سنعو إتي زير كبولو هان بمولو بسئل فيديو بسكان ناقبرة حيزو خيدو له حجيبي يوحنس سلام صحيح قدامي تقدسي حجي مزلو كلاي قدسين سالساي قدسن دابلا قدسلا انت مصحفتي حجي افتان زمصا صحفات كابتي نا يوحنس كولمودين زرخوو انتاي كم زمسلكات نتانا نغينا مالتي سلازي بخمس اغباب كالوت كمان مصيوم سي نناتهم بوسدو اليوم نمبال كما ابنتي انصيا هو اتي زمصا نتحته زمصا كله مخنيات كمان دحر قرب كبر كوينا مالتي اتوم ابز غزي زلو منسيات ناس نتبنياتات أبهالي تمركزهم سرحوا سرح الله نقام قازم الكتون الله بزح زدلن زيدلن متتاوي كايد الله بتي سرحوا زلو درامات كونه سفر الناس نتب في الرياض بخال أنجل أبوليتيكاون بفلات دي بزي فلات بزح تأكيد كايد زلو تاريخ كابزي مو كاسن كابزي مفلات مالتي سلازي زي ما حافظن تسبق از سرحوا سرحنسي مو كاس أقدس نوتو عابيو نمبالينا تا حتم تينايا بحكي لما جرش تاجزنا نخدناينا تدرس تي نسو زقرب السو زأكبو خ تقيمو دو دحار تقيمو دو قبل كخلص ممرقتا مسألة ديو وي أبز عدم سمت زخنا نقدر نتاي نيرو السو زرخبو السو تتقملو بتي فريات أفلتو واحد بودو هو دحراي وسني دي مجمرة رقص عناي نبرن أبي ناي خطكور بزح ستايل نمر دحراي جن وسينو مالت إذا أكبر تاريخات تعم أقدس كل مسلز رهبو نسو أرسته وزانتات عزجان زبلين برا قف حزبلا كبابتات الشفن تاريخ أو تشافين زلوا أو أديبو مستمر سشعو قطتانا بيت مرتياتيو أبو صالح يونيفرسيتي ناي دكتوريت مرتو جميرو مالتيو شعو دكتوريت دا تمهر خلو دا ناي ممرقتا صحفو ناي بي اتش دي ديسرتيشن زانتات عزقان هزقان نقدقون مريضوا مالتيو حجي انتاي غيرو تا مصحف بتقرنيا صحيفوا بتايب غيرو مالتيو تايب غيرو صحيفو قدمي ممراقو مالتيو احتموا نبحث حزمت كده كم زبلكوا مصباحتا خوينهم يمكن يسرحوا مدبو نيرو
ባህታ ምስ ዓረፈ ግን በቃ መራፂ ነበሩን 1911 ባህታ ዓሪፍ 1912 ከኣታ መጽሓፍ ንመጀመርያ ግዜ ኣብ ሕትመት በፂሓ ማለት እዩ ሕጂ ምስሕ ተማሽዑ ብትግርኛ ሓንቲ ቅጽ ሕቲሙ ማለት ትግርኛ ጥራይ ዘለዋ ኣብ ካልኣይቲ ቅጽ ካን እንታይ ገይሩ ብሙሉእ ነቲ ብትግርኛ ዝጻሓፎ ናብ ቋንቋ ፈረንሳ ተርጉሞ ረዮም እዙን ካልእ ግድል ናብ ቋንቋ ፈረንሳ ተርጉሙ ምስ ሙሉእ ኣናሊሲሱ መእተው ገይሩሉ ሕቲሙ ማለት እዩ ሳልሰይቲ ካኒ ትግርኛ ፈረንሳን ዝሓዘት ካኒ ثلاث volume ስለዚህ በሐፈሹ ንዛንታ ዓዘጋን ዝምልከት መጽሐፍ ሰለስተ መጽሐፍቲ ይሕቲሙ ዮሐንስ ኮልሞዲ ሕጂ ኣብ መወዳእታ ኣባታ ቤት ትምህርቲ ዘቕረባ ካኒ ኣብ ፈረንሳን ብትግርኛ ዘቕረባ ትከውን ከላ ናብቲ መምህሩ ወይ ከዓ ነቲ ኣላዩ ዝነበረ ምስ ኣቕረበሉ ነቲ ፕሮፌሰር እቲ ፕሮፌሰር ብጽቡቕ ኣይተቐበላን ታጽሕፍቲ ዮሐንስ ኮልሞዲን ገና ካብ ናይ ባችለር ዲግሪ ተምሃራይ ከሎ ዝፈልጦ ሰብ እዚ ፕሮፌሰር እዚ ካብ መጀመርታ ጀሚሩ ምሂሮ ክንድምንታይ በልሕ ተምሃራይ ከም ዝነበረ ፈልጥ እዩ ምሂሮ ወይ ኣብዛ ጽሕፍቲ እዚኣ ናይ ዲሰርቴሽኑ ግን ኣይተሓጎሰሉ ንምንታይ እዩ ብብቕዓት ደረጃ ጉድለት ስለ ዘለዎ ይኮነ ሕጂ እቲ ፕሮፌሰር very serious ማለት ነቲ ዲሲፕሊን እቲ በቃ ዝን ከይበልካ ክትከተሎ ኣለካ ዝብል መርገጽ ዝወስድ ዓይነት ፕሮፌሰር ተምሃራይ ናይ ቋንቋ ናይ ሴማዊ ቋንቋ ተምሃራይ ክነሱ ዮሐንስ ኮልሞዲ ከመይ ታሪክ ጽሒፉ ብታሪክ ክመረፍ ናይ ታሪክ ተመራማሪ ይኮነ ያ ከመጎት መጽ ማለት ስለዚ ይብሎ ማለት እዩ እስኻ ታሪክ ጽሒፍ ካንበረይ ቋንቋ ይኩን ካናብረካለ ዘለኻ ኢሉ ይምኩቱ ኣብዚ ብዙሕ ክትዕካይና መንጎ ኣብ መወዳእታ ሕጂ ትመጎተ ናይ ዮሐንስ ኮልሞዲ እንታይ ነራ ናይ ታሪክ መጽናዕቲ ኣይኮንኩና ከይዳ ኣፋዊ ታሪክ እዚ ኦራል ትራዲሽን ዝበሃል ንዕኡ ኣኪበ መጽየ ኣብ ውሽጡ ከኣኒ ብጣዕሚ ደስ ዝብሉ ቋንቋታት ስለ ዘለዉ ነቶም ቋንቋታት የሞር ኣነ ዝግደሰሎም ኣጠቃቅምኦም ኣወቃቅርኦም ብኸመይ ከይላገሉ ዋላ ትደማምፃ ከይተረፈ ቅርፂ ትሒዘየ ብቋንቋዊ መልክዕ ድማኒ ትንታነታት ይውበሉ እቲ ጽሑፍ ብሓፈሻ ትሪኦ ከለካ ታሪክ ክመስል ይኽእል እዩ ግን ውሽጢ እንተኣቲኻ ግን ብዙሕ ናይ ቋንቋ ንድፈታት ዝርከቡ ነገር ስለ ዝኾነ ኣነ ብኸምኡ እየ ነቲ ቋንቋ ንኸርኢ እዚ ታሪክ እዚ ተጠቂመ ኢሉ ሕጂ ኣነ ክሪኦ ከለኹ እቲ ዮሐንስ ኮልሞዲን ዘቕረቦ መርትዖ ብጣዕሚ ፍትሓዊ ኮይኑ ረኺበ ፍትሓዊ እንታይ ማለት እየ I think ፕሮፌሰር ኣይተረድኦን እቲ ዕምቀት ናይ ዮሐንስ ኮልሞዲን ብናይ ኣንግል ኸደሎ ብናይ ዕምቀት ኣትዩ ኸደሎ ብዙሕ ኣይተረድኦን ኣብ መወዳእታ ግን ኣሕሊፍዎ ግን ዝለዓለ ነጥቢ ይሃቡ ዝለዓለ ነጥቢ ይሃብ ዝግብኦ ነይሩ ዲስቲንክሽን ካብ ላዕሊ ክረክብ ዝግብኦ ነይሩ መሕለፊ ጥራይ ሂብዎ ተፋንዮም ማለት እዩ ኣብ መንጎምን ብዙሕ ምክሓር ተፈጢሩ ነይሩ ነወይ ግዜ ድሕራይ ዳእታ ሓሪቆም እምበረ ስለዚ እንታይ እዩ ተጠቂሙሉ እዩ ንምባል ካብቲ ንሱ ዝኣከቦ ኩሉ ጽሑፋት ዛንታ ጻዕዘጋን ኢሉ ባዕሉ ዝሰመያታ ታሪክ ንዶክትሬት መመረቂ ኮይና ማለት እዩ ግን ሓደ ክርስዕ ዘይብሉ ንኤርትራ ከይድ ከሎ ከምዛ ዓይነት ታሪክ ኣኪቡ ንዶክትሬት ዲሰርቴሽን ክትኮነኒ ኢሉ ወጢኑ ይኮነኒ ከይዱ ከምዛ ዓይነት መደብ ኣይነበሩ ድሕራይ ዝመፅእ ሓሳባት እዚ رديني كل تحت خلواني انت حنت حتى ቅድሚ ብደገ መርኣይና እቲ ናቱ ፍርያት ማለት እዩ ነው ኣብውሽጢ ኤርትራ ስለምንታዩ ኣብዘን ዝበልካኒ ከባቢታት ጥራሕ ኣተኪሩ እንድሕርዳኒ ኣብ ጻዕጸጋን ኣብ ኣስመራን ከባቢ ኣና ጥራሕ ኣተኪሩ ስለምንታዩ እንድሕር ኣሎ ዝኾነ ዝኣከብካዮ ሓበሬታ ወይ ኣፍልጦ እንድሕር ኣሎ ኮይኑ ንምንታይ ማለት እዩ ብሰንኪ ውሕስነት ስለዘይተሰምዖ ድዩ ኣብኡ ጥራሕ ስለዝነበረት ናይ ከንሻ ወይስ ከይዱ ኣይ ተራእዮም ኮይኑ እቲ ፍርያት ናብ ደገ ስለዘይወፀ እዩ ድሕር ተረዲእኻ ንኾንካ ተሓቶ ኣይ ተረዲእካ ኣሎ ፅብቕቲ ሕቶ ኣባይ ዘወይ እንታይ መስለካ
يوهانس كولمودين تدليتهم تاريخها وقفي نقرات ناي مدرسات دليت يزالو هجي عمتاتو ግን ውሱን ሕጂ ኣብቲ ቦታ ተቐመጽ ከሎ ጸግዕ ዝኾንዎ ቶም ሚስዮናውያን ኣቦኻ ናይ ሚስዮን ሓላፊ ብጀኮም ካን ዋላ ሓንቲ ክገብር ከም ዘይክእል ፈልጣይ ፋይናንሻሊ ብኩሉ ዋላ ብቋንቋ ብፍልጠት ብገለ እሳቶም ጸግዕ ከም ዝኾንዎ ፈልጥ ካብኦም ተሪሒቑ ብዙሕ ጸገም ከጓንፎ እዩ ስለዚ እቲ ናቱ መጽናዕትታት ኣብ ክልቲ ሚስዮናውያን ዝንቀሳቐሱሉ ከባቢ ክኸውን ዝመረጸ ኮይኑ ስምዓን ከምዚ ኢሉ ልክዕ ብጽሑፍ ዘቕረቡ ዮሐንስ ኮልሞዲን ኣይረኸብኩም ግን ናተይ ገምጋም እዩ ዝነገረካ ዘለኹ በርከት ምንቅስቃሳቱ ክትሪኦ ከለኻ መጀመርያ ምጽፍ ምስ በለ ኣበይ ኣትዩ ኣብ እምኩሉ ኣትዩ እምኩሉ ያ ከባቢ ባጻ ማለት ድሕራይ ናበይ ከይዱ ናብ ስመራ ከይዱ ካብ ስመራ ናበይ ከይዱ ጻዕዘጋ ስቴሽን ነይሮም ዓብ ማለት እዩ ካብ ጻዕዘጋ ናበይ ከይዱ ናብ ገለብ ከይዱ ገለብ ስቴሽን ነይሩ ሕጂ በዚ መስመራት ዝመላለስ ነይሩ ግን ዝፍለካ ከለኹ ናብ ኣኮሎ ግዛይ ናብ ሰራይ ኣይከደም ማለት ኣይኮነን ከይዱ እዩ ግን ኮፍ ኢሉ መጽናዕቲ ኣካየደና ትፍልዩነቱ ኣብኡ እዩ እምበር ኣብዚ ከባቢ መጣራ ከይተረፈ ኩሉ ርእይዎ እዩ ክሳብ ትግራይ እኮ ይበፅሑ እሱዳ ትግራይ ዘሎ ጽዮን ቤተክርስትያን ኣብኡ ዘሎ ገዳም ማርያም ጽዮን ካልእ ገዳሙን በጻጽሕዎ እዩ ኩሉ እዚ ሞራ ናይ ኤርትራ ጥራይ ስለ ዘተኮርና ኣብኡ ሕፂር እምበር ኣብኡን ግፍሕ ዝበለካ ከምቲ ናይ ኤርትራ እኳ ኣይከውንኒ ግን ኣብኡ በፂሑስ ዝኣከቡ ጽሑፋት ኣምፂ ኣሎ ብዘብሳላት ኣኪቡሎ ስለዚ እንታይ ንምባል እዩ ብመደብ ኣይኮነን ኣብዚ ቦታ ዝጥራይ ክሕፀራለን ኢሉ ዝገበሩ ኣይኮነን ኩነታት ዝፈጠሩ ተዘይኮይኑ ንሱ ብድሌቱ እንተደኣ ኮይኑስ ናብ ካልእ ቦታውን ክሰግር ብደለ ይመስለኒ ክሓስቡ ከለዎ ተረድየካ ጽቡቕ ሕራይ ናይ መጨረሻ ሕትያ ዘላትኒ ንስለ ግዜ ኸልና መስከንኩ ማለት እዩ ብደገኸ ክረአ ከሎ ናቱ ፍርያት እንታይ ጥቕሚ ይርከቦ እንታይ ጥቕሚ ክህልዎ ይኽእል ኢልካ ትሓስብ ወይ ከዓ እንታይ ጥቕሚ ነይሩ ብደገ ክትብል ከለኻ ብደገ ማለት እሱ ምስ ኣበርከቶ እቲ መጽናዕታዊ ጽሑፍ ምስ ዘርግሖ እውን ማለት እየ እቲ ሓበሬታ ንኤርትራስ እንታይ ይጠቕማ ወይ ንህዝቢ ኤርትራስ እንታይ ይጠቕሙ ንሕርዳኒ ተረዲኻኒ ከብርሃለን ጽቡቕ ገይረ ማለት ተሕቶ ኣብርሃ ፍሌሶ ሕጂ እንታይ ክብል ደልየ እሱ ምስ ሰውፅኦት መጽናዕቲ ምስ ገበሮ ዓለም ክትፈልጦ ነቲ ናይ ኤርትራ ኩነታት ወይ ከዓ ምሁራት ክፈልጥዎ ናይ ዓለም ናይ ኤርትራ ኩነታት ሽወደን ክትፈልጦ ናይ ኤርትራ ኩነታት ዝብልከት ምሻ ኣሎ ታሪክ ናይ ኤርትራ ንኽፍለጥ ማለት እየ ብሕፅር ዝበለ እቲ ናይ ቋንቋ ዳቱ ድሌት ዝነበረ ማለት ካዲ እሱ ዝገበሮ መጽናዕቲ እንታይ ነይሩ ትጥቕሙ ብደገ ንኽፍለጥ ናይ ኤርትራ ዕላማ ነይሩ ወይ ማለት ኢሉ ባህሳ ሰለባም ኣይኮነን ዝብገስ ነይሩ ዝንቀሳቐስ ነይሩ ቀንዲ ዕላሙ እንታይ ነይሩ መስለካ ድሕራይ ምስ ወሰነ ኣብቲ ውሽጢ ምስኣተዎ ማለት እዩ ኣብ ሰማያዊ ቋንቋ ኣብ መንጎኦን ዘሎ ተን ሰማያዊ ቋንቋታት ትግርኛ ኣምሓርኛ ግዕዝ እንታይ ትርክበን እንታይ ተኽፍልልያተን ትግርኛ ኣብኡ ከም እንታይ ዓይነት ተራ ኣለዎ ናይ ኮምፓሪዝን ስታዲ ዓይነት ነገር ክገብር ፈቲኑ ዕላማ ሒዙ ተበገሰሉ ማለት እዩ በርከ ናይ ቋንቋ ተማሃራይ ኢልና ያለና بخمس من قدها نتقنقع كفتشوا يفتن نيرو زي علامة زي أنا تشيرو ولا بصحفات نزن إيه خجبر إلو عمودات أم سوسن أفت ما جنبنا خمسة نجار بخا ترى تاريخات نيرو مالسي أي وسنة نيرو نبي يجوا خمسة ده الحرايق لك أم سوسن نزن علامة زي كاريزون مالك نزن علامة زي شتو غيرو نزين موقعي وزن كساس نيرو قال له حالفو تريفو جن نيرترا بهالي مساعدنياتات كفل تقولني جلا زبل علامات زنبرو أي مثلا ترديني نقرأ من قدوسي توتيت كمايو أبهلاي تحطوا عين تصرف كان يرى قريتها أنا ترى حتى كان يرون ناتي قلتها جن اتمسنا عتاوسي نهلا خاون نعوز نيا خمس حفاظ إخا كالو تو نعوز نعم كالو خبرو خوريوم ماني السوية تراتي تأبركتو نايتي فرياتسي نعلم انتايو ننا إيرتراخ انتايو مبالغ أبركتو نا يوحنس كولمودين أب حبرة السبنا حيال بتاعنا نعيون حدا الزبقة قساني نزل سرح حزن خسر حين السوق مالس مسرعه بخالي
መጽናዕት እንዳገበርኩ ከለኹ እኔ ዮሐንስ ኮልሞዲን ተላለየ ግን ስራኹ ብጣዕሚ ደንጽዩን ማለት እዚ ነገር ዝስ አይፍለጥን እዩ ታ ትፍለጥ ምናልባት ቁርባት ሰባት ዝፈልጧ ዛንታ ዝዓዘጋና ዘጋና ያኖን አቀዲም መፈልጣ ጸኒሄ እዚ ክንድዝ አክል ጽሑፋት ከም ተአከበ አይፈልጥን ይኔራ ካልሰቡን ዝፈልጥ አይነበረ ስለዚ አገዳስነቱ ስለተራአየኒ ከውጾ ወሲነ ማለት እዩ كوتخ لالو زينا بحبرتسبنا كوتخ لالو بخميدا اي منعنا تقمنا الا افت مجمرتا نجمر كلنا قرب تنكيفنا يعني قد اميان ديوم تاريخ زمرامر ديوم نايقام باتمرامر ديوم سنه بابا ديوم بوليتيكانيا تاتيوم كلهم نناتهم رخيمهم كتقملوا اليوم لنا قال لي كله انا خوينو زراعين نتايو اتي مبقلاونت ناي ባህሊ መበቆላውነት ቋንቋና መበቆላው ብሙሉ ንሱ ትረኽበ ፍሬሽ ይዘሉ ከምቲ ንሱ ቅድሚ 100 ገለን ዓመት ዝኣከቡ ልካኹም ኢሉ ይዘሉ ከምዚ ነገር ኳን 100 ገለን ዓመት ዝገበረ ጥራይ አይኮነን እቲ او ዘሎ ጽሑፋት ቅድሚ ዝኸደ 5 ዓመት 500 ዓመት 600 ዓመት ዝዘለለ ስለዚ መበቆላዊነቱ ሒስካ ኦሪጂናሊቱ ሒስካ ክትብገስ ከለኻ ዝህበካፍናን ሓያል ብዙሕ ነገራት ይዘማሓሸልካ ኣብ ቋንቋኻ ለውጥ ከምጻልካ ኽእል ኣብ ትገብሮ ንጥፈታት ናይ ሕብረተሰባዊ ጉዳያትካ ለውጥታት ከምጻልካ ኽእል ኣብ ውሽጢ ሃገር ማለት እዩ ኣብ ደገ ኸኣኒ ብዙሓት ኤርትራውያን ኣለና ኣብ ስደት ዘለና እዚ ኸኣ ኣብ ደገ ኸኣኒ ተወሊዱ ዝዓበየ ኸኣ ብጣዕሚ ብዙሕ እዩ እዚ ኸኣኒ ንዕዑ ነዚ ተወሊዱ ዝዓበየ ድማ كم عينت اوريجين زخونه ባህልን ቋንቋን ከም ዘለዎ አኒ ክስታይሆኑ ማለት ጽቡቅ አብነት ሆኖ ስለዚህ በብዙሕ መላ ኢንተርኤክታሲ ፍርያት ናይ ዮሐንስ ኮልሞዲን ንዓና ተበና ዝኽእል ጥቅምታት ማዕለያ እዩ ተዘርዚሩ ይውዳል ግዜ ሓጺሩን ኢልካምበረ ነውሕ ክዛረበሉ ማልኩት ፍርያቱ ግዜ ሓጽረናን እዩ እንድሕር ዳኒ ክትቀሳሎ ትብሎ አሎ ኮይኑ ነፃ ጸገም ዝበሃል ይብል ምክንያቱ አገዳሲ እዩ ካብኻ ዝተኸወለ ይኮነን ኣብ ዝሓለፈ 5-6 ዓመት ሲ ኣብ ኤርትራ ዘሎ ህዝቢ መንነት ኣይነበሮን ካብ ኩስተ ዝመፀ እዩ እንዳተባሃለ ከነገሱ ኳሲ ክካየድ ጸኒሑ ዝግሁድ ነገር እዩ መንነት ከም ዘለዎ ኸ ይትረፍ ኤርትራውያን ኣብኡ ዝነበሩ ደቂ ተዓዲ ዜጋታት ሲ ካብ ደገ ዝመፁ መጽናዕቲ ገይሮም ተሓቅታት የግህዱልና ኣለዉ ስኻ ነዚ ሓቂ እዚ ከንህለኩም እዚ ሓቂ ናይ መንነትኩም ናይ ድሕረ ባይታኹም ናይ ባህልኹም ትብለና ዘለኻ እሞ ካብ ዝዓብን ነዚ ከምዚ ዓይነት ዛዕባ ግዜ ዘይመሃብን ጽላለ ጥራሕ እዩ تقص الله تبلو ندحر الله خوينو تقص صقم يبلون نو انت مالتي مسلكا بديتيلز انت داخنا اتوت خوينا مالتي اسو بكال ارستي حسكات اتوي ግን አይ ቲንክ ዛ ሕጂ ዝሃብናያስ ክልት መስለና ግዜ በጣም ጽቡቅ አመስግነ ካን ስለ ግዜ ኻቲ ድረስ ምሕረቱ ካብ ሽወደን እዛ መጽሐፍ ስለ ዘበርከትካ ነታ መጽሐፍ ትምልከትካ ምሰንበብኩዋ ዕላል ክንገብሪና ሕጂ ግን ስለ ዝሃብካን ግዜ ኣዝየ መስግነካ أنا ون بتعمي مسجن بزجبرنايو صانحيت صبوا جزء صانحنايو صبوا حتوتاتهم حتى كان شيء تقدسنتك يمسكنك أمودات أجن حنت نجارك بالتفكير كله صبوا نيرو يس أبز قربا جزء أتزرق حزام مسحة كل ورحة قلب بلا بإنترنت على بتناتي فيسبوك تدرس محرته انتداءاتكم كترخوا تخليهم قدوسات كتجزوا وكتجزوا تدلوا عن برت انتداء لكم بينكم بتناتي فيسبوك انتداءاتكم تلينك ناتي أو ترخوا تخليهم مالتيو بتوسخون بدحرزا مصحف مزربحي على فيسبوكي لعلمي تعاملت زجبرة زتفلالي بحالتاتن زتفلالي تاريخاتن زحزلة حتى صرتي تاريخات واش من شورت ستوريز نقولوا مالتي كوم صحيح سلازلهو ماتيخم ابون كتنبغو تخوليهم دارغا معلتوي زوزلهو اذن مبالي نا يقنيلي ازي مسكنكم ስለ ግዜኻ ንስለቲ ነዚ መጽሓፍ ክትሰርሕ ዘብሰስካዮ ግዜን ጻዕርን ሃልክን ኣዝየ መስግነካ ኣዝዩ ከቢድ ስራሕካ ሰሪሕካ ንእሽተይ መጽሓፍ ክመስል ይኽእል እዩ ግን ዓቢ ትሕዝቶ ዘለዎ ኣገዳሲ መጽሓፍ እዩ ስለ ጻዕርኻ نسلة توفينتك زي مسكنك سلام مشيت معها ثانك يو بروح مشيت معها مسك اوكي